ዘለዓለማዊት ነፍሰይ መታንከይ ትኹነ። ሰላም ሰላም ክቡራት ቤተሰብ ናይ ዘይድ ዩቱብ ቻናል ተኸታተልቲ ከመይኒኹም ድሓንዲኹም? ኣነ ሰላም እግዚአብሔር ኣምላኽ ይመስገን። ከምቲ ኣነ ሰላም ዘለኽዎ በብዘለኽሞ ሰላም እግዚአብሔር ኣምላኽ ምስ ኩላትኩም ይኹን። እንኳዕ ናብዚ ቻናል ብሰላም መጻኹም። ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ቤተሰብ ዝኾንኩም ደግሞ ከምቲ ኩሉ ግዜ ላይክ ሸር ብምግባር መበረታታዕኩም ኣይፈለየኒ። ከምኡ ደግሞ ሓሳባትኩም እርማትኩም ርእይቶኩም ኣብ ቦታ ኮሜንት ኣቕምጡለይ ኢኹም ክቡራተይ። እሺ እምበኣር ሎማዓንቲ 18 ጥሪ ሊቀ ሰማዕት ቅዱስ ጊዮርጊስ ዓመታዊ ክብረ በዓል እዩ። ኣዕጥንተ ዝርወተ ኣዕጥንቱ ማለት እዩ ዓጽምቱ ዝተዘርአሉ ወይ ድማ ሊቀ ሰማዕት ቅዱስ ጊዮርጊስ ብዙሕ መከራታት ኣብ እምነቱ ጸኒዑ ብዙሕ ገሊ ዝሓለፈሉ እዩ ሎማዓንቲ ማለት እዩ። 7 ግዜ ተዘይተጋጊ ኣርሙን ኢኹም ኣብ ኮሜንት ማለት እዩ። 7 ግዜ ሞይቱ 7 ግዜ ደግሞ ዝተተልዓለ እግዚአብሔር ኣምላኽና እምነቱ ጽንዓቱ ርእዩ 7 ግዜ ካብ ሞት ዘተንስአሉ ዕለት እዩ ሎማዓንቲ 18 ጥርና ናይ ሊቀ ሰማዕት ቅዱስ ጊዮርጊስ ኣቦና በረከትን ረድኤትን ኣማላድነትን ምስ ኩላትና ህዝበ ክርስቲያን ይኹን ኣሜን። ኣብ እምነትና ከም ሊቀ ሰማዕት ቅዱስ ጊዮርጊስ ኣብ እምነትና ክንጸንዕ ቅዱስ እግዚአብሔር ኣምላኽና ይሓግዘና፣ ኣብ እምነትና የጽንዐና እግዚአብሔር ኣምላኽና። እሺ እምበኣር በዝዒ ዓመታዊ ክብረ በዓል ምኽንያት መዝሙር ምስጋና ሒዘልኩም መጽእ ዘለኹና ሓቢርና በረከት ንካፈል ኢና። ናይ ሊቀ ሰማዕት ቅዱስ ጊዮርጊስ በረከት ሓቢርና ንዘምር ክቡራት ኣሕዋተይ። እሺ ናፍታ መዝሙር ከብለኩም እየ ሓቢርና ነመስግን ክቡራተይ። ብስም ስላሴ ስልጣን ኣሚነ ብእመቤቴ ብቅድስቲ ድንግል ማርያም ወልዴ ብኩሎም ቅዱሳን ተራዳእነት ኣሚነን ተማሕፂነን ክዝምር እየ። ሓቢርና ነመስግን። ደሙማዬ ወሃሊብ እምነ ክሳዱ ፈልፈለ ፈልፈለ ደሙማዬ ወሃሊብ እምነ ክሳዱ ፈልፈለ ፈልፈለ ሶበ ተከለለ ሶበ ተከለለ ጊዮርጊስ ሶበ ተከለለ ሶበ ተከለለ ሶበ ተከለለ ጊዮርጊስ ሶበ ተከለለ ደሙማዬ ወሃሊብ እምነ ክሳዱ ፈልፈለ ፈልፈለ ደሙማዬ ወሃሊብ እምነ ክሳዱ ፈልፈለ ፈልፈለ ሶበ ተከለለ ሶበ ተከለለ ጊዮርጊስ ሶበ ተከለለ ሶበ ተከለለ ሶበ ተከለለ ጊዮርጊስ ሶበ ተከለለ ደሙማዬ ወሃሊብ እምነ ክሳዱ ፈልፈለ ፈልፈለ ሶበ ተከለለ ሶበ ተከለለ ጊዮርጊስ ሶበ ተከለለ ጊዮርጊስ ኃያል ኃያል መስተጋድል ጊዮርጊስ ኃያል ኃያል መስተጋድል ገባሬ ተአምር ገባሬ ተአምር ኮከበ ክብር ገባሬ ተአምር ገባሬ ተአምር ኮከበ ክብር
ገባሬ ተአምር ገባሬ ተአምር ኮከበ ክብር ገባሬ ተአምር ገባሬ ተአምር ኮከበ ክብር ጊዮርጊስ ኃያል ኃያል መስተጋድል ጊዮርጊስ ኃያል ኃያል መስተጋድል ገባሬ ተአምር ገባሬ ተአምር ኮከበ ክብር ገባሬ ተአምር ገባሬ ተአምር ኮከበ ክብር ገባሬ ተአምር ገባሬ ተአምር ኮከበ ክብር ገባሬ ተአምር ገባሬ ተአምር ኮከበ ጊዮርጊስ ሊቀ ሰማዕት ጊዮርጊስ ሊቀ ሰማዕት ጊዮርጊስ ሊቀ ሰማዕት ጊዮርጊስ ሊቀ ሰማዕት ሊቀ ሰማዕት ሊቀ ሰማዕት ሊቀ ሰማዕት ሊቀ ሰማዕት ጊዮርጊስ ሊቀ ሰማዕት ጊዮርጊስ ሊቀ ሰማዕት ጊዮርጊስ ሊቀ ሰማዕት ሊቀ ሰማዕት ሊቀ ሰማዕት ሊቀ ሰማዕት ሊቀ ሰማዕት ጊዮርጊስ ሊቀ ሰማዕት። አሜን አሜን። ስለት መዝሙሩ ናይ መዝሙር ባለቤት ቅዱስ እግዚአብሔር አምላኽና ዝኸበረን ዝተመስገነን ይኹን። አሜን። ዝጎደለን ዝነጠበን በአፈት ጉሃን መላእኽቲ ያርመለይ። አሜን። ናይ ሊቀት ሰማዕት ቅዱስ ጊዮርጊስ አቦና በረከትን ረድኤትን አማላድነትን አብ ኩላትና ህዝበ ክርስቲያን ይኹን ምስ ኩላትና ይኹን። አሜን። ኣብ እምነትና የጽንዕና ከምቲ ቅዱስ ጊዮርጊስ አቦና ዝተፈላለየ መከራ ረኺቡ ግን ከዓ ኣብ እምነቱ ጽኑዕ ኮይኑ ዝሓለፈ ሰማዕትነት ዝተቐበለ ከምኡ ደሞ ከምኡ ጽኑዓት ክንከውን ባዕሉ ይሓግዘና ቅዱስ እግዚአብሔር አምላኽና። ኣብ እምነትና የጽንዐና ክቡራት ኣሕዋተይ እሽምባር ንሎማዓንቲ ዝነበረና ናይ መዝሙር ምስጋና እዚ ይመስል። ዝተጋገኽዎ ብዙሕ ኣሎ። ኣነ ንበረከት ዝኣክል እየ ዘሚረ እምበር መዝሙር ስለዚ ክእለት ስለዘለኒ ይኮነንና እርማትኩም ኣይፈለየኒ ክቡራት ኣሕዋተይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ንሎማዓንቲ ኣብዚ ይኣኽለና ዘለዓለማዊት ነፍሰይ መታንከይ ትኹነን ስለ ዘድሓንካኒ መድሃኒ ዓለም ዝገበርካለይ ኣይርስዑን ካብ ቅድሚ ዓይነይ ኣይፈልየካ